ሻሎም ሻሎም ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኹም አና ዓሁም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እዝን ኮኑ ጎሳዓት 5 ነውሩዶ ንዝበለጸ መዓልቲ ዝበለጸ ቃል እንካፈለሉ ፕሮግራምና ንመዓልቲ ዝኸውን ቃል እንካፈለሉ እዩ ንጎኑ ጎሳዓት 5 ዝወርድ ኣብትናትና ቻነል አቲኹም ተዳ ሰብስክራይብ ጌርኩም ደወል ጻይትኩም ንጎኑ ጎኽ መጽኩም እዩ ጎይታ ይባረኽ ሎም ድማ ነዚ መዓልቲ ዝኸውን ቃል ክንካፈሊና ሎም እንካፈሎ ከም ዝብል እዩ ጽባህ ካብ ጽጋብ ሓሊፉ ምትርፍራፍ ክኸውን ይዝብል እዩ ጽባህ ካብ ጽጋብ ሓሊፉ ምትርፍራፍ ክኸውን እዩ ኢየሱስ ንዘላለም ጎይታ እዩ ርኢኹም ኣሕዋት ሎሚ ብዝተፈላለየ መንገዲ ናይ ኢኮኖሚ ኣብ ከቢድ ሽግራት ዘለኹም ኣሕዋት ብዝተፈላለየ ናይ ፋይናንሻል ሽግር ተሓልፉ ዘለኹም ሰባት ሎም ንዓኹም መልእኽቲ ኣለኒ ጽባህ ናይ ሕቶኹም መልስ ጥራሕ ዘይኮንኩም ክትረኽቡ ንኻልኦት ድማ መልስ ሕቶኦም ትኾኑሉ መዓልትኹም እዩ ኢየሱስ ንዘላለም ጎይታ እዩ ሓደ ግዜ ኣብ ሰማርያ ከቢድ ዝኾነ ጥሜት ኣትዩ እዚ ከቢድ ዝኾነ ጥሜት ድማ ብዙሕ ሽግር ከምጽእ ምጀመረ ናይ እግዚአብሔር ሰባት ግን ኣብ ማእከል ተኸቢድ ጥሜት ሓደ ኣዋጅ ኣውጁ ጽባህ ኩሉ ጽጋብ ከም ዝኸውን ክዛረብ ጀሚሩ እቲ ሃዋህው ግን ጽባህ ጽጋብ ዝኾነሉ ሃዋህው ኣይነበረን ጽባህ ጽጋብ ክመጸሉ ዝኽእል ሃዋህው ኣይነበረን ተኣምራት እንተዘይኮይኑ ካብቲ ዝነበረ ጥሜት ናብ ጽጋብ ክትሓልፈሉ ትኽእል ነታ ሃገር ግዜ ኣይነበረን ምኽንያቱ ኣብ ከቢድ ጥሜት ተሸሚማ ስለ ዝነበረት ናይ እግዚአብሔር ሰብ ግን ልክዕ ኣዋጅ ምስ ኣወጀ ከምቲ ዝኣወጆ ድማ ኮይኑ መጽሓፍ ክዛረብ ከሎ ኣብ ካልኣይ ነገሥት ምዕራፍ 7 ከምዚ ይብል ካብ ጥቕሲ 18 ከምቲ እቲ ናይ ኣምላኽ ሰብ ንንጉስ ጽባህ ከምዛ ግዜ እዚኣ ኣብ ደገ ሰማርያ 2 መስፈሪ ስገም ብሲቃል ሓደ መስፈሪ ድኹም ሓርጭ ድማ ብሲቃል ክሽመት እዩ ኢሉ እተዛረቦ ከኣ ኮነ እቲ ሓለቓ ድማ ነቲ ናይ ኣምላኽ ሰብ እንሆ ከኣ እግዚአብሔር ኣብ ሰማይ መስኮት እንተኸፈተኳ ከምዚ ነገር እዚ ዝበለ ይኸውን ኢሉ መለሰሉ ከም ዝበለዶ ይኸውን ኢሉ መሊሱ ነበረ ንሱውን እንሆ በዒንትኻስ ክትርየ ኢኻ ካብኡ ግን ኣይክትበልዕን ኢኻ ኢሉ ነበረ ከምኡ ድማ ኮነ እቶም ህዝቢ ኣብቲ ደገ ረገጽዎ ሞተ ኸኣ ዝገርም ነገር እዩ ኣብ ከቢድ ጥሜት ኣብ ዝነበረሉ ግዜ ናይ እግዚአብሔር ሰብ ድማ በታ ኣምላኽ ዝሃቦ ድምፅን በታ ኣምላኽ ዝሃቦ ኣዒንትን ህዝቢ ኣብ ከቢድ ጥሜት እንዳተሸገረ ከሎ እቲ ናይ ኣምላኽ ሰብ ግን ጽጋብ ክርኢ ጀሚሩ ምትርፍራፍ ክርኢ ጀሚሩ ጽባህ ኩሉ ነገር ብሕሱር ኣብ ኢድኩም ከኣቲ እዩ ነዚ ነገር እዚ በእምሮ ሰብ ዘይምችእ ዘረባ ስለ ዝነበረ ካብቶም ኣብቲ ቦታት ዝነበሩ ሓደ ሰብ ከምዚ ኢሉ መሊሱ እዚ ትብሎ ዘለኻ መሳኹት ሰማይ እኳ እንተተኸፈተስ ክኸውን ኣይክእልን ኢልዎ እቲ ናይ ኣምላኽ ሰብ ድማ ሓደ ቃል ነጊርዎ በል ኢልዎ ክኸውኒ በዒንትኻ ክትርየ ኢኻ ንስኻ ግን ካብኡ ኣይትካፈልን ኢኻ ኢልዎ ንምንታይ ኢደ ይካፈል ካብኡ ምኽንያቱ ናይ ኣምላኽ ነገር ኣመንቲ ጥራሕ እዮም ዝካፈልዎ ናይ እግዚአብሔር ነገር ብእምነት ጥራሕ ዝኸውን ናይ እግዚአብሔር ነገር ብእምነት ጥራሕ ይፍጸም እቲ ናይ ኣምላኽ ሰብ ኣብቲ ተስፋ ዘይነበሮ ኣብቲ ክኸውን ኢልካ ዘይተሓልመሉ ግዜ ጽባህ ምትርፍራፍ ክኸውን ኢሉ ስለ ዝኣወጀ ልክዕ ከምቲ ዝኣወጆ ልክዕ ከምቲ ዝተነበዮ ንጽባሒታ ሎሚ ኣብ ከቢድ ጥሜት ዝነበረ ሰብ ንጽባሒታ ግን ኣብ ከቢድ ጽጋብ ተሃገርቲ ኣትያ ርኢኹም ኣሕዋት እግዚአብሔር ክበጽሓ ከሎ ንህይወትካ እግዚአብሔር ክበጽሓ ከሎ ንህይወትኪ ሎሚ ተለቃሒት ክትህሉ ትኽእል ኢኺ ሎሚ ብዙሕ ነገር ችግር ትህሉ ትኾኒ ኢኺ ግን ይግረምኪ ቅጽበታዊ ዝኾነ ለውጥ ኣምላኽ ካብ ጥሜት ናብ ጽጋብ ዘይኮነስ ናብ ንኻልኦት ምጽጋብ ከሳግረኪ ካብ ጥሜት ናብ ጽጋብ ደይኮነስ ናብ ንኻልኦት ምጽጋብ ናብ ምትርፍራፍ ከሳግረካ እዩ ምኽንያቱ ናይ እግዚአብሔር ኢድ ኣብ ተኣምራት ያተንብር ተኣምራት ድማ ካብ እምሮ ሰብ ካብ ዓቕሚ ሰብ ንላዕሊ ዝኾነ ስራሕ ማለት እዩ ሃሌሉያ ጥራሕሲ ኣብቲ ዘለኹሞ ናይ ጥሜት ግዜ ድዩ ኣብቲ ዘለኹሞ ናይ ስእነት ግዜ ድዩ ምትርፍራፍ ክትርኢ ይፈትኑ ኣብኡ ኾንኩም ምትርፍራፍ ረእዩ ኣብኡ ኾንኩም ንብዙሓት ክትተርፉ ከለኹም ረእዩ ኣብኡ ኾንኩም ንብዙሓት ከተማቕሉ ከለኹም ረእዩ ኣብኡ ኾንኩም ንብዙሓት በረኸት ክትኮኑ ከለኹም ረእዩ ነቲ ዝረኣኩሞ ድማ ኣብቲ ዘይሕሰበሉ ግዜ ተዛረብዎ ኣነ በረኸት ብዙሓት
أنا نبوزح زترف سبي تسوي مليء يجرب بالله بلو ما يجرمكم كم أخوانكم نرأسكم بدنجت كترخبوا وايهم مخنياتو نزأمن كل يكاليو نزأمن كل يخون الليو بأملاخ تأمينو زحفرا نتواردن يلن أباخي أي جمرني موراد أباخا أي جمرني محفار أب زمانات كله أبوتاتنا أمدربدا تأمينو مو أمدربدا ألم ليموم لو مدما نعاخا نعاي نعاخي أبتزلخي يوم مدربدا أبقو كتلملمن كتفرين نبوزحات كترفنيخي حدا جيزي أبك قدامي أبكالا أي نجس كم زقاتيمو أبكالا أي نجس معرف 4 تقص حدا خمزيبل كاب أنستدك نبي أدم حنت سبيتي ناب إلسا سبأي جلياخا مويتو إيو جلياخا أفرح يجزي أبير كم زنبرت فلت إخا بعل عدا خا نخلتي دك أي وسيدو باروت كجبرم متيو على إلى ترعت إلسا دما أنتي موك جبركي أبيت كزلوكي نجرني بلا نسخة جردك بجك مقرسميتو زيتي أبيت جلو قايب الليم بلد شعون السبلا كيدمو كاب وصاي اب كلن غربا بتخي رايو زخونه غويبتات لمني ايتو حديو دما اتوي ددحريخ ددحر دقخن كا ماعصو شغوري ناب كله از غويبتات زخا اعرقيو ززمل ادما اغلسيو كابو خا كدتمو ددحري ان ددحر دقانت ماعصو شغورتو نساتهم دما غويبتات امصول يمصولا نغورو نسخا تعرق نبرت كونه دما ات غويبتات مسملأ نودا جنا خا غويبي يلبون بلا ات زيت خا قمه شعو نابتي ناي املاخ سمتيا نغرتو نسو دما كيدي ات زيتي شطمو عداخي كفلي بتز ترفخا نسخن دقخن تنابورو بلا احوات ريو اذا سبيت زيا سبايا ناي املاخ سبينيرو سبايا بروفيسينيرو نجر جن سبايا اب عداءتي وا يخيدو عدا اخت كفلو سلازي كالت لقاح اخت كفلو سلازي كالت لقاح اخت كفلو سلازي كالت طرح دي كونه نعا زخونو ناي نبرانا بيتا نيشتي مقرسميتو زيت طرحه تريفاتا اتوم سب عدا دما عداخ خت كفل سلازي كالك ندق خباروتنا كنغبرو مينايلوما تني املاخ سبكن حدا نجر نغيروا بليلوا اب غزاخ معات غويبتات اكبيلوا غويبتات مس اكبك ناي تامرات زيت خملي يلوا ريخم لكع كمتني املاخ سب زبلا غزاء لوم تلقحيت زنبرت سبيتي حجيغن كاب تلقحيت حليفه ناب ونانيت كامبان ناي زيت اتيا አይገርሞኩም ናህዋት ካብ ተለቃሒት ናብ ወናኒት ካምፓኒ ናይ ዘይቲ አካፋፋሊት ዘይቲ ሸያጢት ዘይቲ ኮይና ንምንታይ ተተባሃለ ንግዚአብሔር ኩሉ ይካአሎ እዩ እግዚአብሔር ለቃሓ ጥራሕ አይኮነን ከፊሉላ ኖ አካፋፋሊት ዘይቲ ይገርዋ ሓወይ ሓፍተይ ጥራሕ ጎይብታትኩም አስፍሕ ሓቢልኩም አቅቡ ጥራሕ ጎይብታትኩም አስፍሕዎ እዚ ማለት ትጽቢትኩም ኤክስፔክቴሽናትኩም ጥራሕ ሰፍሕ ይሆን እምበር እግዚአብሔር ንጎይብታትኩም በኃይሊ ክመልኦ እዩ ሎም ተለቃሕ ዲኻ ዘለኻ ይግረምካ ጽባሕ ግን ንርእስኻ አለቃሕ ኮይና ክትጸንሐከያ ጽባሕ ግን ንርእስኺ አለቃሒት ኮይና ክትረኽበያ ይኺ ሎም ትበልዖ ዲኻ ሲኢንካ ጽባሕ ግን ንብዙሓት ከተብልዕ ኮለኻ ንኢድካ ክትረኽባ ኢኻ ምኽንያቱ አምላኽ ሰማይ ነቶም ናብኡ ዝጥምቱ ኣብ ናይ ምትርፍራፍ ዓለም የመላልሶም እዩ ንዝኣምን ኩሉ ይከኣሎ እዩ ሎም ዘለኹሞ ጽባሕ ብዕጽፍ ተለዊጡ ክትረኽብዎ ኢኹም ስለዚ ዓልሉ أملاخ سماي يبارككم لو من قويتنا يسوع كريستوس أبي وودكم وسينكم ده يتقبلكم وسبات إذا تصلوا تزي أمساي تقليكم تقبلوه يسوع قويتايو እግዚአብሔር አቦ ስለወድኻ ኢየሱስ ክርስቶስ የመስገነካ አለሁ ያአምን አለሁ ኢየሱስ ክርስቶስ ስለ ኃጢአቴ ከም ተሰቀለ ዕዳ ኃጢአቴ ከም ዝኸፈሎ ስለይ ከም ዝሞተ በሳልሰይቲ መዓልቲ ከም ዝተንሰለይ ያአምን አለሁ ካብዛ ሰዓት ንኢየሱስ ክርስቶስ ጎይታይ አምላኸዩ እብሎለሁ ንክርስቶስ በመእማነይ ውሉድ አምላኽ ሐድሽ ፍጥረት ኮይነለሁ መንፈስ ቅዱስ በእምነት ይቀበለካለሁ አሜን እንኳ ሐግሱኩም በዝብታሕት ዘሎ አድራሻና ጽሐፉልና ዘድልየኩም ሓገዝ ክንበኩም ኢና ንጎይታ ከም ተቀበልኩም ከኣ ንሳኹም ክንሕጎስ መታን ንገሩና ሻሎም